ፈነውና ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ቀዳም 24 ጉንበት ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበና ኣለና። ንምክትታልኩም ብኽብሪ ዝዕድም ማክዳ ሓጎስ እየ። ብቐንዲ ኣርእስተ ዜና ፍለም። ወግዓዊ ጽምብል መበል 34 ዓመት ናጽነት ኤርትራ መስመርና ድርዕና ብዝብል ቴማ ብልዑል መዓርግ ተኻይዱ። መራሕቲ ዮርዳኖስ፣ ብሩንዲ፣ ቤኒንን ማልዲቭስን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ህዝቢ ኤርትራ ኣብ ውሽጥን ወጻእን 24 ጉንበት ብልዑል ሓጎስ፣ ሓበንን ተስፋን ተቐቢልዋ። ኣሜሪካ ኣብ ልዕሊ እታው ፍርያት ኤውሮጳዊ ሕብረት ናይ 50 ሚእታዊት ተወሳኺ ቀረጽ ከም እትውስን ኣጠንቂቓ። ቻይናን ሩስያን ክሳብ 2035 መደበር ኒክለሳዊ ሓይሊ ኤሌክትሪክ ኣብ ህዋ ንምህናጽ ተሰማሚዐን። መንግስቲ ኢራን ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ዜጋታቱን ትካላቱን ንዘጽደቖ ሓድሽ እገዳ ብትሪ ኮኒኑ። ዝርዝር ዜና። ወግዓዊ ጽምብል መበል 34 ዓመት ናጽነት ኤርትራ መስመርና ድርዕና ብዝብል ቴማ ሎሚ ኣብ ሰዓታት ድሕሪ ቀትሪ ኣብ ስታድዩም ኣስመራ ተኻይዱ። ንዝተዳለወ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣብቲ ብናይ ክብሪ ሰልፊ ዝተሰነየ ሰላምታ ንክቡር ፕረዚደንት ኢሳያስ ኣፈወርቅን ዝክረ ሰማእታትን ዝፈለመ፣ ሚኒስትራትን ካልኦት ላዕለዎት ሰበ ስልጣን መንግስትን ግንባርን፣ ሓለፍቲ ሃገራውያን ማሕበራት፣ መራሕቲ ሃይማኖት፣ ከምኡውን ኣብ ኤርትራ ዝመደበሮም ዲፕሎማሰኛታት፣ ዕድመ ዝተገብረሎም ኣጋይሽን በሽሓት ዝቑጸር ህዝብን ዝተረኽብሉ ወግዓዊ ስነ ስርዓት፣ ኣቦ ወንበር ሃገራዊ ኣወሃሃዲ ሽማግለ በዓላት ኣምባሳደር ዘመደ ተኽለ፣ ነዚ በዓል ንምድማቕ ንነዊሕ ኣዋርሕ ምድላዋት ዝተገብረሉ መደባት ተዳልዩ ከም ዘሎ ብምጥቃስ፣ ኣበርክቶ ንዝገበሩ ኣካላት ኣመስጊኑ። ፕረዚደንት ኢሳያስ ኣፈወርቂ ኣብ ዘስምዖ መደረ፣ ንሓርበኛ ህዝቢ ኤርትራ ኣብ ውሽጥን ወጻእን ምስ ኩሎም ፈተውቱን ሓራ ህዝቢ ዓለምን ዮሃና ድሕሪ ምባል፣ ኣብዚ ካብ ዓመት ናብ ዓመት እናደመቐን እናሓየለን ዝኸይድ ዘሎ ጽምብላት፣ ነዚ ናይ 34 ዓመት ዝኽሪ ናጽነት ግርማ ንዘልበሱ ኩሎም፣ ከምኡውን መልእኽትታት ዮሃና ንዝለኣኹ ልዑል ምስጋና ድሕሪ ምቕራብ፣ ኣብ ዓለማዊ፣ ዞባውን ጎደቦኣውን ምዕባለታት ዘተኮረ ዓሚቕ መግለጺ ሂቡ። ብመንጽር ዓለማውን ዞባውን ምዕባለታት ክረአ እንከሎ፣ ናጽነትና ምሕያልን ምድራዕን ካብቲ ሃንቀው እንብሎ ርትዓዊ ዓለማዊ ስርዓትን ዞባዊ ናይ ምክብባር፣ ምምልላእ፣ ምትሕግጋዝ፣ ርግኣት፣ ራህዋን ጥምረትን ተነጺሉ ከም ዘይረአ ዝጠቐሰ ፕረዚደንት ኢሳያስ፣ ነቲ ዓለማውን ዞባውን ሃዋሁ ብወድዓውነትን ተዛማድነትን ምንባቡ ግቡእ ምዃኑ ኣስሚሩሉ። ኣብ ዓለማዊ ምዕባለታት ንጽምብል መበል 34 ዓመት ናጽነት ፍሉይ ዝገብሮ ምምጻእ ፕረዚደንት ትራምፕ ኣብ ኣሜሪካ ከም ዝኾነ ዝሓበረ ፕረዚደንት ኢሳያስ፣ ምስ ፍሉይነትን ርዱእ ዓለማዊ ሚዛን ኣሜሪካን መበገሲታት ፖሊሲታቱን ኣካይድኡን ብኣጋ ምቕማር ዕቱብ ዕዮ ገዛ ከም ዘድልዮ፣ እቲ ተርእዮን ዲናሚክነቱን ዝተሓላለኸን ከቢድን ስለ ዝኾነ እውን ህዉኽ መደምደምታ ካብ ምሃብ ዝያዳ ትዕግስቲ ከም ዝሓትት ብምጥቃስ፣ ናይ መዋእላት ውህሉል ዝንቡዕ ፖሊሲታት ምእራም ፈጺሙ ኣይከኣልን እኳ እንተዘይተባህለ፣ ኣዝዩ ተሪር ዓቐብ ከም ዝኾነ ግና ኣገንዚቡ። ፕረዚደንት ኢሳያስ ንኩነታት ሱዳን ብዝምልከት ኣብ ዘስምዖ መደረ፣ ንጂኦስትራቴጂያዊ ኣገዳስነት ሱዳን ብምጥቃስ፣ ኣብታ ሃገር ዝተኸስተ ምስግጋር መድሎ ከይረኸበ ንምሕንፋሽ ዘንቀዱ ሓይልታት መጋበርያ ዝኾንዎም ጃንዳታት ካብ ውሽጢ እናዓደጉ ብምህላኽን ብመንገዲ ጎረባብቲ እናመወሉን እናንበድበዱን ናብ ወተሃደራዊ ምትፍናን ብምምዕራግ ከመሓድርዎ ይነጥፉ ከም ዘለዉ ብምግላጽ፣ ህዝቢ ሱዳን ነቲ ጉዕዞኡ ከሊፉ መከራ ዘውርደሉ ዘሎ ሸርሒ ስለ ዝተመከረሉ፣ ተቓውሞኡ ከስፍሕን ከሐይልን ተበጊሱ ስለ ዘሎ፣ ጎደቦ ሱዳን ሕልናዊ ሓላፍነት ተሰኪሙ ዘይተቖጠበ ደገፉ ንህዝቢ ሱዳን ክህብ ግቡእ ከም ዝኾነ ኣስሚሩ ኣሎ። ንኢትዮጵያ ኣመልኪቱ ድማ፣ ኣብ ዝሓለፈ 7 ዓመታት እረማ መጺኡ ኣብ ዝተባህለሉ፣ ከምቲ ኣብ ህዝቢ ኢትዮጵያ፣ ኣብ ህዝቢ ኤርትራን ካልኦት ህዝብታት ጎረባብትን ዓለምን ናይ ተስፋ ስምዒት ከም ዝገንፈለ ዝሓበረ ፕረዚደንት ኢሳያስ፣ እዚ ሃንቀውታ ዘሰንበዶም ናይ ግዳም ሓይልታት ከም ዘይቀሰኑ፣ ኣብ ልዕሊ ህዝቢ ኢትዮጵያ ኣዊጆሞ ዘለዉ ኲናታት ድማ መርኣያ ጭንቀቶም ከም ዝኾነ ብምጥቃስ፣ እቲ ተበጊሱ ዝነበረ ትስፉው ሃንቀውታ ግና ከም ዝበነነ ኣፍሊጡ። ፕረዚደንት ኢሳያስ ኣስዒቡ፣ ህዝብን መንግስትን ኤርትራ ብልዑል ተስፋን ብዘይዕቃበን ነቲ ተበጊሱ ዝተባህለ እረማ ዘይተቖጠበ ደገፍ ምሃቦም፣ በዚ ተኸሲቱ ዘሎ ሃንደበት ዘጠዓስን ዘሰክፍን ከም ዘይብሎም ብምግላጽ፣ ኣብ ናይ ሓሶትን ምንቋትን መኣድታት ክዕደሙ ከም ዘይኮኑ እውን ኣነጺሩ። ኣብ ዝኾነ ኩነታት፣ ቅድሚ ኩሉ ዝስራዕ ቀዳምነትና መኸተ ልምዓት ከም ዝኾነ ብምንጻር፣ ከከም ቀዳምነቶም ክሰላሰሉ ዝጸንሑ መደባትና በብጽላቶም ብተወሳኺ ድርኺት ኣድማዕነቶም ምእንቲ ክረጋገጽ፣ ዝሰፍሐ ተሳታፍነት ህዝቢ ንምርግጋጽ ጥሙር ልምዓታዊ መኸተ ኣብ መስርሕ ከም ዘሎ ብምብራህ፣ ኣብ ወጻኢ ናይ ዘሎ ሓርበኛ ህዝቢ ዕቑር ዓቕምታት ምስ ንጡፍ ተበግሶታቱ ኣብ ልምዓታዊ መኸተ ገዚፍ ኣበርክቶ ዝገብረሉ ባይታ ንምጥጣሕ ብዝተበገሰ ሓሳብ፣ ኣብ ካልኣይ ፍርቂ ናይ 2025 ኣብ ርእሲ እቲ ናይ ሽዱሽተ ዞባታትን ሓይልታት ምክልኻልን ውሁድ ውዳበ ኣብ ወጻኢ ናይ ዘለዉ ሱታፌ ኣብ መኸተ ልምዓት ከም ሳልሳይ ውሁድ ኣካል ኮይኑ ክሳተፍ ምዃኑ ኣረጋጊጹ። ኣብቲ ንኣስታት 3 ሰዓታት ዝቐጸለ ብኤሪ ቲቪን ድምጺ ሓፋሽ ኤርትራን ከምኡውን ብመንገዲ ደንደን ሚድያ ብማሕበራዊ መራኸቢታት ብቐጥታ ዝተፈነወ ወግዓዊ ጽምብል፣ ብምርኢት ነፈርቲ ኲናት ዝተሰነየ፣ ንህዝባዊ ሰራዊት ሓርነት ኤርትራ፣ ሓይልታት ምድሪ፣ ባሕሪ፣ ኣየርን ፖሊስን፣ ከምኡውን ሃገራዊ ኣገልግሎት ዝውክል ምዕሩግ ወተሃደራዊ ሰልፊ ብኣባላት መበል 37 ዙርያ ሃገራዊ ኣገልግሎት ቀሪቡ። እቲ ጽምብል ብጉጅለታት ትልሂት ሜራስ፣ ሰስኒ፣ ስኒት፣ ስብሪትን ኣድማስን ብዝተሰነየ ባህላውን ስነ ጥበባውን መደብ፣ ከምኡውን ምንቅስቓሳዊ ምርኢት ማዕሪጉ ነይሩ። ኣብ ውሽጢ ሃገርን ወጻእን ዝነብር ህዝቢ ኤርትራ ንመበል 34 ዓመት ናጽነት ሃገሩ ብባህላውን ስነ ጥበባውን መደባት፣ ኮማዊ ዳሳት፣ ምርኢት ጎደናታት፣ ስፖርታዊ ውድድራት፣ ወተሃደራዊ ሰልፊ፣ ከምኡውን ካልእ መሰናድኦታት ብልዑል መዓርግ ክጽንብሎ ከም ዝቐነየ ዝፍለጥ እዩ። መራሕቲ ንግስነት ዮርዳኖስ፣ ሪፓብሊክ ብሩንዲ፣ ሪፓብሊክ ቤኒንን ሪፓብሊክ ማልዲቭስን ብምኽንያት መበል 34 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ኣውሃና መልእኽቲ ሰዲዶም። ንጉስ ዮርዳኖስ ዓብደላ ዳግማዊ፣ ፕረዚደንት ሪፓብሊክ ብሩንዲ ኤቫሪስተ ንዳሺሚየ፣ ፕረዚደንት ሪፓብሊክ ቤኒን ፓትሪስ ታሎን፣ ከምኡውን ፕረዚደንት ሪፓብሊክ ማልዲቭስ ዶክተር መሓመድ ሙይዙ ኣብ መልእኽቶም፣ ንፕረዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ራህዋን ዘላቒ ዕቤትን ተመንዮም። እቶም መራሕቲ ብስም መንግስታቶምን ህዝብታቶምን ከምኡውን ብስሞም ኣብ ዝሰደድዎ መልእኽቲ፣ ምስ ኤርትራ ኣብ ምምዕባል ክልተኣዊ ዝምድናን ምትሕግጋዝን ከምኡውን ሓበራዊ ኣገዳስነት ኣብ ዘለዎ ጉዳያት ብሓባር ክሰርሑ ዘለዎም ድሌት ገሊጾም። እዚ ከምዚ ኢሉ እንከሎ፣ ዋና ዳይሬክተር ውድብ መግብን ሕርሻን ሕቡራት ሃገራት ፋኦ ኣብ ዝሰደዶ መልእኽቲ፣ ንኤርትራን ህዝባን ሰላምን ብልጽግናን ተመንዮም። ህዝቢ ኤርትራ ነታ ኩሉ ዓይነት መስዋእቲ ከፊሉ ብ24 ጉንበት ዘረጋገጻ ናጽነት፣ ንክብራ ርችትን መድፍዕን ብምትኳስ ብልዑል ሓጎስ፣ ሓበንን ተስፋን ተቐቢልዋ። ጋዜጠኛ እልልታ ሃብተማርያም ዘዳለወቶ ጸብጻብ ይስዕብ። ናጽነት ድባብ እዩ። ነዚ ድባብ እዚ ዘቖሞ ድማ ህዝቢ እዩ። ስለ ዝኾነ እዩ ኸኣ ንምምጻኣ ጥራሕ ዘይኮነ፣ ንምዕቃባን ብልምዓት ንምኹላዓን ዋጋ ዝሓትት። ነዚ ዋጋ እዚ ከፊሉ ናጽነቱ ዘውሓሰ ሕብረተሰብ ኣዝዩ ክቡርን ሕፉርን እዩ። ናብ ጎደናታት ፈሲሱ ኣብ ዳሳት ዓሲሉ ናጽነቱ ብድምቀት ዘብዕል ዘሎ ህዝቢ ኤርትራ ናይዚ ህያው ኣብነት እዩ። ኣብ ውሽጥን ወጻእን ዝነብር ህዝቢ ኤርትራ ን24 ግንቦት መበል 34 ዓመት በዓል ናጽነት ብልዑል ሓበንን ተስፋን ተቐቢልዋ። ብዓሰርተታት ኣሽሓት ዝቑጸር ህዝቢ ብ23 ግንቦት ምሸት ከምቲ ልሙድ ኣብቲ ብሕብራዊ መብራህትታት ዝማዕረገ ቀንዲ ጎደናታት ከተማ ኣስመራ ብምትእኽኻብ ዝተፈላለያ ጉጅለታት ባህሊ ብዘቕረበኦ መደባት ግልሀ ኣምስዩ። ልክዕ ፍርቂ ለይቲ ምስ ኮነ ሰማያት ከተማ ኣስመራ ብርችት ኣብ ዝተኾልዓሉ፣ ተሳተፍቲ ነቶም ናጽነትን ሰላምን ዘግዘሙና ጀጋኑ ሰማእታት እናዘከሩ ሕድሮም ንምትግባር ቃሎም ኣሐዲሶም። ኤሪና ዝተወከሰቶም ዜጋታት ድማ ህዝቢ ኤርትራ ነታ ኩሉ ዓይነት መስዋእቲ ከፊሉ ዘምጽኣን ዘውሓሳን ናጽነት ኣብ ከምዚ ዝበለ ናይ ሰላም ሃዋህው ምጽንባሉ ዓቢ ሓጎስ ከም ዝፈጥረሎም ብምግላጽ፣ ክብርን ሞጎስን ንሓይልታት ምክልኻል ኤርትራ ኢሎም። እዚ ከምዚ ኢሉ ከሎ፣ ንክብሪ 24 ግንቦት መበል 34 ዓመት በዓል ናጽነት ኤርትራ ሎሚ ሰዓት 6 ንግሆ መድፍዕ ተተኪሱ። ጽምብል መበል 34 ዓመት ናጽነት ኣብ መላእ ሃገር ብዝተፈላለየ ባህላውን ስነ ጥበባውን መሰናድኦታት ደሚቑ ከም ዝቐነየ ዝዝከር እዩ። ኣብ ድሮ 24 ግንቦት ኮይና ናጽነትና ብድምቀት እናዘንበልና፣ ነቶም ስለና ስለ ሃገርን ህዝብን በጃ ዝሓለፉ ክንዝክርን መብጽዓና ከነሐድስን ካብ ቀንዲ ክብርታትና እዩ። ሻምብለኦም ኣልዒልና ቅሰኑ ንበሎም። ርሑስ በዓል ናጽነት። መስመርና ድርዕና። እልልታ ሃብተማርያም ካብ ጎደና ሓርነት። ብደረጃ ዞባ ሰሜናዊ ቀይሕ ባሕሪ በዓል ናጽነት ብኽብ ዝበለ ድምቀት ተባዒሉ። ነቲ ስነ ስርዓት ዝተኸታተለ ወኪል ኤሪና ደምሳስ ጸጋይ ዝለኣኾ ዜናዊ ጸብጻብ ኣሎ። ኣብርሃም ዓንደማርያም ከቕርቦ እዩ። መበል 34 ዓመት በዓል ናጽነት ብደረጃ ዞባ ሰሜናዊ ቀይሕ ባሕሪ መስመርና ድርዕና ብዝብል ቴማ ትማሊ 23 ግንቦት ኣብ ስታድዩም ከተማ ባጽዕ ብኽብ ዝበለ ማዕርግ ተጸንቢሉ። ኣብቲ ላዕለዎት ሰበ ስልጣን መንግስትን ግንባርን ዝተረኽቡሉ ስነ ስርዓት፣ ዋና ዳይሬክተር ክፍሊ ባህልን ስፖርትን ወይዘሮ ዘነብ ዑመር ኣብ ዘስምዓቶ ቃል፣ መደባት ጽምብል ናጽነት ካብ 10 ግንቦት ኣትሒዙ ብባህላውን ስፖርታውን መደባት ኣብ ኩለን ምምሕዳራት ከባብን ንኡስ ዞባታትን ብድምቀት ክጽምበል ከም ዝቐነየ ብምጥቃስ፣ ምስምቓር ጸጋታት ባሕሪ ብቖልዑ፣ ምርኢት ምንቅስቓስ ክላስተኒክስ ብተምሃሮ፣ ባህላዊ ምርኢት ሓይልታት ምክልኻል ንህዝቢ፣ ኮማዊ ዳሳት፣ ምርኢት ሰልፊ ሰራዊትን ባዛርን ኣካል ናይቲ መደባት ከም ዝኾነ ገሊጻ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ድማ፣ ህዝቢ ኤርትራ ፍትሓዊ ቃልሱ ንናጽነት ንምዕዋትን ልኡላውነቱ ንምውሓስን ንዝኸፈሎ ረዚን ዋጋ ብምጥቃስ፣ ብምውሃድ ህዝብን ሓይልታት ምክልኻልን ዝሰላሰል ዘሎ መደባት ልምዓት፣ ብሽርሕታት ተጸባእቲ ንዝተኾልፈ ዕድላት ኣብ ምሕዋይ ዓቢ ኣስተዋጽኦ ይገብር ከም ዘሎ ብምግላጽ፣ ጽምብል ናጽነት ንምምዕራግ ኣበርክቶ ንዝገበሩ ኣካላት ኣመስጊና። እቲ ጽምብል ብወተሃደራዊ ሰልፊ ኣባላት ሓይሊ ምድሪ፣ ሓይሊ ኣየርን ሓይሊ ባሕርን፣ ባህላውን ስነ ጥበባውን መሰናድኦታት፣ ከምኡውን ምንቅስቓሳት ክላስተኒክስ ማዕሪጉ ነይሩ። እዚ ከምዚ ኢሉ እንከሎ፣ ብምኽንያት መበል 34 ዓመት ጽምብል ናጽነት ዝተዳለወ ባህላዊ ካርኒቫል ብ22 ግንቦት ኣብ ቀንዲ ጎደናታት ከተማ ባጽዕ ቀሪቡ። እዚ ብምትሕብባር ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕርን ምምሕዳር ከተማ ባጽዕን ዝተዳለወ ብባህላዊ ኣልባሳትን ትልሂትን ብሄራትና ዝማዕረገ መደብ፣ ብኮማዊ ተሳትፎ ነበርቲ ሰለስተ ምምሕዳራት ከባቢ፣ ተማሃሮ፣ ሰራሕተኛታትን ኣባላት ሰራዊትን ካብ ከባቢ ሲኔማ ስጋለት ክሳብ ሓወልቲ ሰማእታት ጥዋለት እዩ ተኻይዱ። ካብ መንፈስ ጽምብል ናጽነት ከይወጻና፣ ብደረጃ ዞባ ዓንሰባ እውን ትማሊ ኣብ ከተማ ከረን ብድምቀት ተባዒሉ። ወኪል ኤሪና ሃብተ ገርግሽ ተስፋማርያም ጸብጻብ ኣለዎ። መበል 34 ዓመት ጽምብል ናጽነት ብደረጃ ዞባ ዓንሰባ ላዕለዎት ሰብ መዝን ብኣሽሓት ዝቑጸር ህዝብን ኣብ ዝተረኽብሉ ትማሊ 23 ጉንበት ኣብ ስታድዮም ከረን ብዓቢ ድምቀት ተባዒሉ። ዋና ዳይሬክተር ክፍሊ ባህልን ስፖርትን ዞባን ኣወሃዲ ሽማግለ በዓላትን ኣቶ ስራጅ ሓጂ ኣብ ዘስምዖ ቃል፣ ነዚ ክቡር በዓል ብልዑል መዓርግ ውዕዉዕ መንፈስን ንምጽምባል ብሰፊሕ ሱታፌ ህዝብን ሰራዊትን ተረከብቲ ሕድሪ ተምሃሮን ንጉዕዞ ቃልስና ዝተሓልፈ መስገደላትን ኣብኡ ዝተኾስኮሰ ክብርታትን ዝገልጽ ሕብራዊ ባህላውን ስነ ጥበባውን መደባት ከም እተዳለወ ገሊጹ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድማ ንትርጉም ናጽነትን ዝግበር ጽምብላትን ከብካብን ብምጥቃስ፣ ብረዚን ዋጋ ንዝመጸት ናጽነት ብልምዓት ንምድርዓ ዝሰላሰል ዘሎ መደባት ፍርኡ መመሊሱ ይደምቕ ከም ዘሎ ኣብሪሁ። ኣብቲ ኣጋጣሚ ኣብ ብዙሕነትና ንዘሎ ጽባቐ ዘንጸባርቕ ባህላውን ስነ ጥበባውን ምርኢታት ቀሪቡ። ተሳተፍቲ ብወገኖም ካብ ዓመት ናብ ዓመት እናደመቐን እናማዕረገን ዝኸይድ ዘሎ ጽምብል ናጽነት ዘመሓላልፎ መልእኽቲ ጉሉሕ ምዃኑ ብምሕባር፣ ብልምዓት ንምኹልዑ ኣብ ዝግበር ጻዕሪ እጃሞም ከም ዘበርክቱ ኣረጋጊጾም። ኣብ ዞባ ዓንሰባ መበል 34 ዓመት ጽምብል ናጽነት ብመደባት ቅነ ናጽነት ኣብያተ ትምህርቲ፣ ባህላዊ ምርኢት፣ ሰሚናራት፣ ካርኒቫል፣ ስፖርታዊ ውድድራትን ካልእን ደሚቑ ምቕናዩ ይፍለጥ። ብተመሳሳሊ በዓል ናጽነት ኣብ ሳዋ ኣባላት መበል 37 ዙርያ ሃገራዊ ኣገልግሎት ብዘቕረብዎ ምዕሩግ ወተሃደራዊ ሰልፍን ባህላዊ መሰናድኦታትን ብልዑል ወኒ ተጸንቢሉ ኣሎ። ንጸብጻብ ወኪል ኤሪና ሙሴ ኪዳነ፣ ኣንገሶም ተኽለወይኒ። መበል 34 ዓመት ናጽነት መስመርና ድርዕና ብዝብል ቴማ ኣብ ሳዋ ትማሊ 23 ጉንበት ብዝተፈላለየ መሰናድኦታት ብክብ ዝበለ ስነ ስርዓት ተጸንቢሉ። ኣብቲ ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮሞዳን ዑስማን ኣውልያይን ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደን ዝርከብዎም ኣዘዝትን ስታፋትን ዝተረኽብሉ ጽምብል፣ ኣባላት መበል 37 ዙርያ ሃገራዊ ኣገልግሎት ምዕሩግ ወተሃደራዊ ሰልፊ ከቕርቡ ከለዉ፣ ንብዙሕነት ህዝቢ ኤርትራን ኣብኡ ዘሎ ስኒትን ሓድነትን ዘጉልሕ ባህላውን ስነ ጥበባውን መሰናድኦታት ቀሪቡ። ኮሎኔል ደበሳይ ግደ ኣብ ዘስምዖ ቃል፣ ዕለተ ናጽነት ንዝሓለፍናዮ ከቢድ ጉዕዞን ንዝኸፈልናዮ ረዚን ዋጋን እናስተንተንና፣ ንብሩህ መጻኢና እንቕይሰላን ንዓጸፋ ስራሕን ተወፋይነትን ቃልና እንሕድሰላን ከም ዝኾነት ብምጥቃስ፣ ብውህደት ምስ እንሰርሕ መብጽዓና ብዘይጸገም ከም ዝትግበር ጽኑዕ እምነቱ ገሊጹ። ንሕና ዕድለኛታት ኢና፣ ናጻን ልኡላውነታ ዘውሓሰትን ሃገር ኣላትና ዝበለ ኮሎኔል ደበሳይ፣ ኣብ መጻኢ እውን ብልዑል ንቕሓትን ድልዱል ሓድነትን ንዝመጸና ተጻብኦታት እናመከትና፣ ሃገርና ክንሃንጽን ሰላምና ከነውሕስን ክንዕቅብን ተላብዩ። ኣብ መወዳእታ ብመልክዕ ውድድር ኣብ ዝተወደበ መደባት ንዝተዓወቱ ሽልማት ተዓዲሉ። ኣብ ዞባ ማእከል ነበርቲ ንኡስ ዞባታት በሪኽ፣ ሰረጀቓን ጋላ ነፍሕን መስርዕና ድርዕና ብዝብል ቴማ ኮማዊ ዳሳት ብምትካል መበል 34 ዓመት በዓል ናጽነት ጸንቢሎም። ኣብቲ ብ23ን 24ን ግንቦት ዝተኻየደ ብእኽለ ማይን ካልእ መሰናድኦታትን ዝተሰነየ ኮማዊ ጽምብላት፣ ኣመሓደርቲ እተን ንኡስ ዞባታት ኣብ ዘስምዕዎ ቃል፣ ንመላእ ህዝቢ ኤርትራ ዮሃና ድሕሪ ምባል፣ ናጽነት ኤርትራ ዋጋ ረዚን መስዋእቲ ስለ ዝኾነ፣ ርዝነቱ ብኡ መጠን እዩ ዝርአ ብምጥቃስ፣ ነበርቲ ንድምቀት ናይቲ በዓል ንዝገበርዎ ኣበርክቶ ሞጊሶም። ተሳተፍቲ ብወገኖም፣ እዛ ዕለት ቀጻልነት ሰላምን ብንቕሓት ኣውሒስና፣ ሕድሪ ሰማእታትና ብምትግባር ኣብ ጎደና ልምዓት ዓጸፋ ክንምርሽ ቃልና እንሕድሰላ ምዃና ብምሕባር፣ ድልውነቶም ንዝበረኸ ስራሕን ውጽኢትን ኣረጋጊጾም። እቲ ብባንዴራ ኤርትራ ዝማዕረገ ኮማዊ ዳሳት፣ ብባህላዊ መደባትን ሙዚቃዊ ምርኢትን ደሚቑ ነይሩ። ኣብ ሰለስቲኤን ንኡስ ዞባታት ገጠር 86 ኮማዊ ዳሳት ከም እተተኽለ ወኪላት ኤሪና ሓቢሮም። ጽምብል ኮማዊ ዳሳት ኣብ 13 ንኡስ ዞባታት ከተማ ኣስመራ ኣቐዲሙ ካብ 18 ክሳብ 23 ጉንበት ከም እተኻየደ ዝፍለጥ እዩ። ዝስዕብ ዜና ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ፕረዚደንት ኣሜሪካ ዶናልድ ትራምፕ ኣብ ልዕሊ እታው ፍርያት ኤውሮጳ ሕብረት ናይ 50 ሚእታዊት ተወሳኺ ቀረጽ ከም ዝውስን ኣጠንቂቑ። ፕረዚደንት ትራምፕ ነዚ ስጉምቲ ከም ዝወስድ ዝገልጽ ዘሎ፣ ኣብዚ እዋን እዚ ኣብ መንጎ ክልቲኦም ወገናት ኣብ ዝካየድ ዘሎ ንግዳዊ ዝርርብ ዝኾነ ምዕባለ ከም ዘይተራእየ ብምውቃስ እዩ። እቲ ወሰኽ ቀረጽ ካብ መጀመርያ ወርሒ ሰነ 2025 ተግባራዊ ከም ዝኸውን ብተወሳኺ ኣሚቱ። ኤውሮጳዊ ሕብረት ዝኽተሎ ቁጠባዊ ፖሊሲታትን ቀረጽን፣ ከምኡውን ኣብ ልዕሊ ኩባንያታት ኣሜሪካ ዘቕርቦ ዘይፍትሓውን ዘይርትዓውን ክስታት፣ ኣብ ኣሜሪካ ዓመታዊ ልዕሊ 250 ሚልዮን ዶላር ንግዳዊ ሕጽረት ከም ዘስዓበ ፕረዚደንት ትራምፕ ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ ኣነጺሩ። ፕረዚደንት ትራምፕ ድሒሩ ኣብ ዝሃቦ መግለጺ፣ ኩባንያታት ኤውሮጳዊ ሕብረት ኣብ ኣሜሪካ ወፍሪ ምስ ዝገብራ ንተግባራውነት ናይቲ ቀረጽ ከደናጉዮ ከም ዝኽእል ሓቢሩ። ሓያሎ መራሕቲ ኤውሮጳ ነቲ ወሰኽ ቀረጽ ብምኹናን፣ እቲ ስጉምቲ ንክልቲኦም ወገናት ዝጎድእ ምዃኑ ይገልጹ ኣለዉ። ፕረዚደንት ትራምፕ ኣብ ዝሓለፈ ወርሒ ሚያዝያ ኣብ ልዕሊ እተዋ ፍርያት ኤውሮጳዊ ሕብረት ናይ 20 ሚእታዊት ተወሳኺ ቀረጽ ከም ዝወሰነ፣ እንተኾነ ንተግባራውነቱ ብ90 መዓልታት ከም ዘናውሖ ዝዝከር እዩ። እዚ ከምዚ ኢሉ እንከሎ፣ ፕረዚደንት ትራምፕ ብጨናፍር ኩባንያታት ምፍራይ ኤሌክትሪካዊ ኣቑሑ ኦፔልን ሳምሱንግን ኣብ ካልኦት ሃገራት ኣብ ልዕሊ ዝፈሪ ዘመናውን ተንቀሳቓስን ቴሌፎን ናይ 25 ሚእታዊት ቀረጽ ከም ዝውስን ኣጠንቂቑ ኣሎ። ቻይናን ሩስያን ክሳብ 2035 መደበር ኒክለሳዊ ሓይሊ ኤሌክትሪክ ኣብ ወርሒ ንምህናጽ ተሰማሚዐን። ነዚ ስምምዕ ብዝምልከት ኣብ መንጎ ትካላት ህዋ ክልቲኤን ሃገራት ናይ ምትሕብባር መዘክር ከም ዝኸተማ እዩ ዝሕበር ዘሎ። እቲ ኒክለሳዊ መደበር ሓይሊ ኤሌክትሪክ ኣካል ናይቲ ክህነጽ ዝሕሰብ ዘሎ ኣህጉራዊ ማእከል ሳይንሳዊ ዳህሳስን ፈተነ ቴክኖሎጂን ኮይኑ፣ ቀረብ ጸዓት ናይቲ መደበር ንምውሓስ ዝዓለመ እዩ። ንመጀመርያ ግዜ ኣብ 2017 ዝተኣወጀ ፕሮጀክት ምህናጽ ኣህጉራዊ መደበር ምርምር ኣብ ወርሒ፣ ከም ቬኔዙዌላ፣ ቤላሩስ፣ ኣዘርባይጃን፣ ደቡብ ኣፍሪቃ፣ ግብጺ፣ ኒካራጓ፣ ታይላንድ፣ ሰርቢያ፣ ፓኪስታን፣ ሴኔጋልን ካዛኪስታንን ዝርከበአን ልዕሊ 50 ሃገራት ዘጠቓልል እዩ። እቲ ኣህጉራዊ መደበር ጠፈር ካብ ደቡባዊ ዋልታ ወርሒ ኣብ ውሽጢ 100 ኪሎ ሜተር ርሕቀት ከም ዝህነጽ እዮም ክኢላታት ዝገልጹ። መንግስቲ ኢራን ምምሕዳር ፕረዚደንት ዶናልድ ትራምፕ ትማሊ 23 ጉንበት ኣብ ልዕሊ ዜጋታቱን ትካላቱን ዘጽደቖ ሓድሽ እገዳ ብትሪ ኮኒኑ። ኣፈኛ ሚኒስትሪ ጉዳያት ወጻኢ ኢራን እስማዒል ባጋይ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ ንስጉምቲ ኣሜሪካ ዘይሕጋዊ ክብል ብምግላጽ፣ እቲ እገዳታት መሰረታዊ ሰብኣዊ መሰላት ኢራናውያን ስለ ዝኽእል ካብ ገበን ኣንጻር ሰብኣውነት ዘይንእስ እዩ ኢሉ። እዚ ተኸታታሊ ዙርያታት እገዳታት ኣካል ናይቲ ልምዓትን ምዕባለን ኢራን ንምዕንቃፍ ኣሜሪካ እተካይዶ ወፍሪ ከም ዝኾነን ሃገሩ ብጽንዓት ከም እትገጥሞን እቲ ኣፈኛ ብተወሳኺ ሓቢሩ። እዚ ሓድሽ እገዳታት ኣሜሪካ ኣብ መንጎ ክልቲኤን ሃገራት ንዝካየድ ዘሎ ዘይቀጥታዊ ዘተ ብኣሉታ ከይጸልዎ ምስቲ ጉዳይ ቅርበት ዘለዎም ተንተንቲ ስግኣቶም ይገልጹ ኣለዉ። እዚ ከምዚ ኢሉ እንከሎ፣ ወከልቲ ክልቲኤን ሃገራት ትማሊ 24 ጉንበት ሓምሻይ ዙርያ ዘይቀጥታዊ ኒክለሳዊ ዝርርብ ኣብ ከተማ ሮማ ኢጣልያ ኣካይዶም። እቲ ን3 ሰዓታት ዝቐጸለ ዘተ ብሚኒስተር ጉዳያት ወጻኢ ኢራን ዓባስ ዕራቅጅን ፍሉይ ልኡኽ ኣሜሪካ ኣብ ማእከላይ ምብራቕ ስቲቭ ዊትኮፍን ዝተመርሐ እዩ ነይሩ። ሚኒስተር ጉዳያት ወጻኢ ኢራን ዓባስ ዕራቅጂ ኣብ ዝሃቦ መግለጺ፣ እቲ ዝርርብ ካብ ቅድሚኡ ዝተኻየዱ ዙርያታት ዝያዳ ውጽኢታዊ ከም ዝነበረ ብምሕባር፣ ክልቲኦም ወገናት ተወሳኺ ዘተ ንምክያድ ከም እተሰማምዑ ገሊጹ። ናይ መወዳእታ ዜና። ሩስያን ዩክሬንን ኣብ ወርሒ ለካቲት 2022 ኣብ መንጎአን ግጭት ካብ ዝውላዕ ብ23 ጉንበት ዛጊት እቲ ዝለዓለ ቁጽሪ እሱራት ከም እተለዋወጣ ተቓሊሑ። ብመሰረት እቲ ሓበሬታ፣ ሩስያ 390 እሱራት ዩክሬን፣ ዩክሬን ድማ 390 እሱራት ሩስያ ከም ዝለቐቓ ተሓቢሩ። ብዘይካዚ፣ ኣብ ዝቕጽል መዓልታት ተወሳኺ መስርሕ ምልውዋጥ እሱራት ከም ዘካይዳ ገሊጸን ኣለዋ። እዚ ዝተኻየደ ምልውዋጥ ምሩኻት፣ እቲ ግጭት ካብ ዝውላዕ መበል 65 ከም ዝኾነ እዩ ዝግለጽ ዘሎ። ሩስያን ዩክሬንን ብ16 ጉንበት ኣብ ቱርካዊት ከተማ ኢስታንቡል ኣብ ውሽጢ 3 ዓመት ናይ ፈለማ ቀጥታዊ ዝርርብ ኣብ ዘካየዳሉ፣ ነፍሲ ወከፈን 1000 እሱራት ክለዋወጣ ከም እተሰማምዓ ዝፍለጥ እዩ። እዚ ከምዚ ኢሉ እንከሎ፣ እቲ ዝካየድ ዘሎ መስርሕ ምልውዋጥ እሱራት ምስ ተዛዘመ፣ ሃገሩ ናብ ዘላቒ ስምምዕ ሰላም ዘብጽሕ ረቂቕ ሰነድ ንዩክሬን ከተረክባ ድልውቲ ከም ዘላ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ትማሊ 23 ጉንበት ገሊጹ። ዜና ንምዝዛም ኣርእስቲ ክንደግም። ወግዓዊ ጽምብል መበል 34 ዓመት ናጽነት ኤርትራ መስመርና ድርዕና ብዝብል ቴማ ብልዑል ማዕርግ ተኻይዱ። መራሕቲ ዮርዳኖስ፣ ቡሩንዲ፣ ቤኒንን ማልዲቭስን ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ህዝቢ ኤርትራ ኣብ ውሽጥን ወጻእን ን24 ጉንበት ብልዑል ሓጎስ፣ ሓበንን ተስፋን ተቐቢልዋ። ኣሜሪካ ኣብ ልዕሊ እተዋ ፍርያት ኤውሮጳዊ ሕብረት ናይ 50 ሚእታዊት ተወሳኺ ቀረጽ ከም እትውስን ኣጠንቂቓ። ቻይናን ሩስያን ክሳብ 2035 መደበር ኒውክለሳዊ ሓይሊ ኤሌክትሪክ ኣብ ህዋ ንምህናጽ ተሰማሚዐን። መንግስቲ ኢራን፣ ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ ዜጋታቱን ትካላቱን ንዘጽደቖ ሓድሽ እገዳ ብትሪ ኮኒኑ። ሓፈሻዊ ናይ ሰዓት ዜና ኣብዚ ፍጸም።